ካብዚ ቀጺልና ነቕርቦ ትሕዝቶ እምበኣር፣ ፍቱዋት ተኸታተልትና፣ ምስትምቓር ግጥምታት ኣብ ቅኔት ሞዛይክ እዩ ክኸውን። በዚ ኣጋጣሚ ኣብዛ መደብ እዚኣ ክትሳተፉ ንትደልዩ ዓቕሚ ዘለኩም ወይ ድማ ተውህቦ ናይ ጥበብ ዘለኩም ግጥምታትኩም ሒዝኩም ክትመጹ ትኽእሉ ኢኹም። ኣድራሻና ክንሕብረኩም፣ ቁጽሪ ሳጹን ፖስታ 243፣ ቁጽሪ ስልኪ 12 50 12 ደውሉልና ኢኹም። ኣብ ዝጥዕም ግዜ ቆጸራ ሒዝኩም፣ ግጥምታትኩም ሒዝኩም ክትቀርቡ ትኽእሉ ኢኹም። ንሎሚ ተቐሪቡ ዘሎ ግጥምታት ንምስትምቓር እምበኣር ናብ ቅኔት ሞዛይክ ክንሰግር። ጎብለል ናይ ጎባልል፣ ወዲ ኤረይ ጎብለል፣ ጅግና ኢኻ ፈጺሙ ዘይህመል፣ ኣርሓ ኢኻ ንጉስ ናይ ዓለም። ዘገርም እዩ ታሪኽካ፣ ታሪኽ ናይ ጅግንነት፣ መምህር ዶ ክብለካ፣ መምህር ናይ ሃገራት። ሓንጎል ተበራብር፣ ሓንጎል ናይ ድኹማት፣ ንጡፋት ትገብር ንኽንደይ ላህጃማት። ታሪኽካ ብዙሕ እዩ፣ ኣይርከቦን ቃላት። ንሽግር ስዒርካ ትፈጥር መስተርሆት፣ መሊስካ ትብርትዕ ኣብቲ ፈታኒ ህሞት። ጽኑዕ እምነትካ ዘይብተኽ ሰንሰለት፣ ወትሩ ተሰማዪ ብናይ ጽንዓት ሕመረት። ወዲ ኤረይ ጅግና በዓል ድርብ ሓሞት። ወዲ ኤረይ ሰራሒ መስተንክር፣ ተስፋ ተቐኒትካ ሰጊርካዮ ነቲ ዝስገር ዘይመስል። ዓለም ተገሪማ ብናትካ ተኣምር፣ ዓለም ተገሪማ ብናትካ ተኣምር። ወዲ ኤረይ ነብሪ ሓርኮትኮት በሃሊ፣ ሽግሩ ዝፈትሕ ብጻዕሪ፣ ብትግሃት ዝወፍር ሃገሩ ከማዕሪ፣ ዓቕሊ ዝቐለቡ ዘይተጀሃሪ፣ መን ከም ሃዳናይ ነብሪ። እወ ብመጽናዕቲ እምበር ዘይከይድ ብሃውሪ፣ ነዚ ዝወለድኪ ክበሪ ንበሪ፣ ሳላ ጽሩይ ማህጸንኪ ናጽነት ዘምሪ፣ ዕድል ኣይትሃብዮ ነቲ ሕማቕ ዘውሪ። ኣፍቂረያ እንዴ፣ ኣፍቂረያ እንዴ ካብ ቀደም ካብ ጥንቲ፣ ገና ምስ ተሓርሰት ምስ ወጸት ካብ ጥንሲ። ቆጽሊ እምቢረላየ ምዃና ምርዓተይ፣ ልባዊ ቃል ኪዳን ኣሲረ ንሞተይ። ተዘዝታ ዝድምር ቀዝሒ ክምስትኣ፣ ምጭዋት ኣካላ የዕንተይ ዝመልኣ፣ ፍሽኽ ክትብለኒ የስተንፍስ እንቅዓ፣ ኣፍቂረያ እንዴ ብኹሉ መልክዓ። ኣፍቂረያ እንዴ ብውሽጣን ደጊኣን፣ ዓቐን ኣልቦ ፍትወት ይርበጽ ብህርፋን፣ ንመርዓይ ትሕተቱ ትሕዝትያ ርሻን፣ ዓይንኹም ሓይሩ ኣሲረያ ኪዳን። ንዕምሪዩ ኪዳንና ገመዱ ዘይበትኽ፣ ኣይህሉንዩ ፍጹም ንዓና ዘባትኽ፣ ኣሰር ስጉምታታ ግደፉ ሕልኽልኽ፣ ክሳብ መወዳእታ ክብለላየ ትልኽ። ኣፍቂረያ እንዴ ፍቕሪ ልዕሊ ነብሰይ፣ ንዓኣ ቀዲመ ኣድሒረ ትንፋሰይ፣ ንሕቑፋ ክኽልል ክኽልል ትርኣሰይ፣ ሓንቲ ዝርካባ ሓንቲ ከም ሓሙሰይ። ኣፍቂረያ እንዴ ኣፍቂረ ኤሪትራ፣ ጊላ ክኾነላ ከይስበር ትበትራ፣ ፍቕሪ ሃገር ልዕሊ ኩሉ ነገር። ሰብ ተወድአ። ረብሓ ምስ ነገሰ ንዓይ ንዓይ ሃየ፣ መኽሰብ ምስ ወሓዶ ክጉሕጉሕ ዝጎየ። ሰብ ተወዲኡ ክባላዕ እናደለየ፣ እዛ ነብሱ ዝፈትዋ ከይጠሚ ደኣየ። ኩሉ ጥቕሙ ደልዩ ጾሙ ንኸይሓድር ለቑመጽመጽ ለሚዱ ብሽጣራ ንዝነብር። መን ደኣ እቲ ቁኑዕ ብትኽክል ዝሰርሐ ናይ ብጻዩ ዝርኢ ብድኻሙ ዝቐንአ። ሸባብ መንእሰይ ንግዜ ዘመኽኒ ኣብ ብርኩ ዘተንፍስ ትህኪት ዘሰኒ። ወሪድዎ ግዜ፣ ግዜ ተሓምባባይ፣ ሰብ እዩ ከፊኡ እዋኑ እንታይ በሃላይ። ሽግር ዝበዝሓ ዝባነነት ነብሲ ራህዋ ኣሎ ኣብ ጥቓኣ ብርሃና ዝጎሲ። ድኻሙ ከይጸብጸበ እቶቱ ዝብርብር መን እሞ ኣሎ ሓወይ ምስ ትዕቢት ዝነብር። ሰብ ተወድአ። ኣየ ሸብዳዕዳዕ ጽጋብካ ከይትጾሮ፣ ገንዘብ ምሒርካሉ ሃሪምካ ብኾበሮ። ሰብ እዩ መኽሰብ መዓሰይ ኣቕሊብካሉ፣ ኣብ ጸገምካ ትደልዮስ ንግዜ ኣኺሉሉ። በል ሓዘኒ፣ ሰብካ ተወድአ። ገንዘብ ሃይማኖቱ ባዕሉ እናተደብአ፣ መዓስ እዮም ገይሮሞ ተስካር ናይዚ ፍጡር፣ ሰብ ምስ ወሓዶም ኣብ ሓዘኑ ዝቐብር።